بدبداب كبيد برت رعد زاتهم ካብ ስድራ ቤቶም ዝተፈላላዩ ኤርትራውያን ስደተኛታት ኣብ ተሓውዝ ተፈቃት ኦሎ መሬት ብእግሮም ክምርሹ ይረኣዩ። እቲ ትርኢት ኩናት ኢትዮጵያ ካብ ዝጅምር ንድሓር ብሕልፍ እኳ ኣብ መንጎ ኤርትራውያን ስደተኛታት ልሙድ እናኾነ ክመጽእ ጸኒሑ። ሕጂ ድማ በረሃለ ኣብ ዝተባህለ ኤርትራውያን ተወላዱ ዓፋር ኣብ ዝርከብሉ ማዓስከር ስደተኛታት ኢትዮጵያ ተደጊሙ። ብኣገላልጻቶም ስደተኛታት እቲ ምሕረት ኣልቦ መጥቃዕቲ ብሓይልታት ትግራይ ዝተፈጸመ እዩ። ዛጊት 5 ሰባት ክሞቱ ከለዉ ቁጽረን ዘይተፈልጣ ደቂ ኣንስትዮ ድማ ተጨውየን። እቶም ንኸምልጡ ዕድል ዝረኸቡ ድማ ኣበየ ቦታታት ክልል ዓፋር መጻኢኦም ኣብ ዘይፈልጡሉ ነብሶም ንምድሓን ይሃድሙለዉ። እታ ውሕስቲ ምዕቆቢት ዝነበረት ኢትዮጵያ ሎሚ ከም ቀደም ኣይኮነትን። ኣብ ትግራይ ዝነብሩ ኤርትራውያን ስደተኛታት ኣደዳ በበይኑ መጥቃዕትታት ክኾኑ ደኣ ይጽንሑ እምበር እዚ ናይ ክልል ዓፋርን ነተወላዶ ብሄር ዓፋር ኤርትራውያን ስደተኛታት ዘጋጠመ መጥቃዕቲ ናይ ፈለማ ምዃኑ እዩ። እቲ ፍጻመ ግን ሰንኮፋት ተሓሕዛን ስነጸጥታን መንግስቲ ኢትዮጵያ ማሕበረሰብ ዓለምን ሓይልታት ትግራይን ዘርኢ ምዃኑ ተንተንቲ የመልክቱ። ኣብ ትካል ረፊጂስ ኢንተርናሽናል ላዕለወይቲ ኣማኻሪት ዝኾነት ሳራ ሚለር እዚ ሓደ መርኣያ ኣብ ዝሓለፈ 15 ወርሕ ኣብ ልዕሊ ኤርትራውያን ስደተኛታት ኣብ ኢትዮጵያ ሃጋጥም ዝጸንሐ መጥቃዕቲ እዩ። ኢትዮጵያ ንኤርትራውያን ስደተኛታት ውሕስቲ ከም ዘይኮነት ድማ እኹል ጭብጥሎ ትብል። ድሕሪ ምዝዛም ዶባዊ ኩናት ክልቲአተን ሃገራት ካብ 2000 ዓመተ ምህረታት ሒዞም ናብ ኢትዮጵያ ክውሕዙ ዝጀመሩ ኤርትራውያን ቅድሚ ኩናት ኢትዮጵያ ምውልዑ ብመሰረት ሓበሬታ ሕብረት ሃገራት ኣብ ክልላት ትግራይን ዓፋርን ኣሳት 113,000 ነይሮም። መብዛሕትኦም ካብቲ ጨቋኒ ምልክ ምምሕዳር ፕሬዚደንት ኢሳያስ አፈወርቂ ዝሃደሙ እዮም። ኣብ ኢትዮጵያ ድሕሪ ዝመጸ ለውጥን ምውላዕ ኩናት ትግራይን ድማ ኤርትራውያን ስደተኛታት ኣብ ትግራይ ብኹላቶም ኣካላት ግዳይ መጭወይቲ ቅትለት ዓመፅን ኮይኖም ከም ጸብጻብ ተሓላቕ ትካል ሂማን ራይትስ ዋች እቲ ኣብ ልዕሊ ኤርትራውያን ስደተኛታት ብወተሃደራት ኤርትራን ሓይልታት ትግራይን ዝወረደ ግፍዒ ምስ ገበናት ኣንጻር ኩናት ክጽብጸብ ዝኽእል እዩ። ሰራዊት ኤርትራ ነቲ ቦታ ድሕሪ ምቁጽጻሮም ክልተ ካብተን ማዓስከር ስደተኛታት ክድምሰሳን ከለዋ ኣሽሓት ድማ ደሃይ የብሎምን። ካብ ወርሒ ሓምለት ሒዙ እቶም ኣብተን ክልተ ማዓስከራት ዘለዉ እውን ካብ መሰረታዊ ቀረባት ተበቲኾም ንሰፊሕ ስቃይ ተሳጢሖም ይርከቡ። ኣብ ወርሒ ጥሪ እውን 3 ካብቶም ስደተኛታት ብመንግስቲ ኢትዮጵያ ብዝተተኮሰ ድሮን ተቐቲሎም። እቲ ነተኽእሎታት ሰላም ንድሕሪት ዝመልስ ተባሂሉ ዝተገልጸ መጥቃዕቲ ማዓስከር ስደተኛታት በርሃለ ብ3 ለካቲት ጀሚሩ። ቦምብ ከቢድ ብረት ናብቲ ማዓስከር ክዓልብ ጀሚሩ። ሓይልታት ትግራይ ነቲ ማዓስከር ካብ ዝተቆጻጸሩሉ እዋናት ሒዞም ድማ ዝምታን ራስያን ጀሚሮም ይብል ሓደ ካብቲ መጥቃዕቲ ዝሃደመ ስደተኛ። ካልእ ካብ ወዲ 9 ዓመት ወዳን ንዕልታን ዝተፈለየት ሰበይቲ ድማ ደቂ ኣንስትዮ ጨውዮም ከም ዝወሰዱን ኣበይ ከም ዘለዋ ድሃይ ከም ዘይብሎምን ንኣገልግሎት ዜና ፈረንሳይ ሓቢራ። ኣማእት ስደተኛታት ኣግዳ ሆቴል ኣብ ዝበሃል ኣብ ከተማ ሰመራ ዝርከብ ስፍራ እዮም ነብሶም ክዕቁቡ ሃዲሞም። ኣብኡ ን3 መዓልታት ብዘይ ምግቢ ማይን ከም ዝጸንሑ ድማ ዓብዱ ኣሕመድ ዝተባህለ ዜጋ ንኣገልግሎት ዜና ፈረንሳይ ሓቢሩ። ወሃቢ ቃል ትግራይ ግን ነቲ ክሲ መሰረት ኣልቦ ክብል ይነጽጎም። ኣብ ማዓስከር በራህለ ዝተዓቁቡ ኣሳት 34,000 ስደተኛታት ደኣ ይንበሩ እምበር ሕጂ ግን 14,250 ጥራይ ምርካቦም ወሃቢ ቃል ጉዳይ ስደተኛታት ሕብራት ሃገራት ንኣገልግሎት ዜና ፈረንሳይ ሓቢሩ። መንግስቲ ኢትዮጵያ ካብ ሰመራ ኣስታት 40 ኪሎ ሜትር ርሒቑ ኣብ ዝርከብ ሶርዶ ዝተባህለ ቦታ ከጣይሶም መደብ ሒዙሎም። ከምዚኣቶም ንዘመሰሉ ናይ ምግዓዝ መደባት ግን ዛጊት ልኡም ግብረ መልሲ ይጸኒሖም። እቶም ክግዕዙ ዝዳለው ዘለዉ ስደተኛታት በቲ ዝወረደ ግፍዒ ልቦም ሰንቢሩ ደኣ ይሃሉ እምበር ኣብ መጻኢኦም ግን ውሳነ የብሎምን። ኣምላኽ ንስድራይን ንገዛይን እንተወሲዱለይ ነቲ ጽሑፍተ ክቕበሎ ደኣ እምበር ካብ ካልእ ዝሓቶ የለን ትብል ሓሊማ ከድር። ሓሊማ ድሕርቲ መጥቃዕቲ ድሃይ ሓደ ካብቶም 8 ደቃ ጥራይ ኣረኺባ። ከም ኣገላልጻ ሳራ ሚለር ካብ ረፊጂስ ኢንተርናሽናል ጉዳይ ኤርትራውያን ስደተኛታት ሓደ ኣብነት ናይ ኣብ እዋን ኩናት ዝረአ ጸገም ኣተኣላልያ ስደተኛታት እዩ። ኣብ ኢትዮጵያ ብዛዕባ ዝተፈጸመ ኣበሳታት ማሕበረሰብ ዓለም ምስ ነፍሱ ክመሓሰብ ከም ዘገድዶ ድማ ትምጉት።
ኤርትራውያን ስደተኛታት ዝከላኸለሎም የብሎምን ውሕስነቶም ከነረጋግጽ ድማ ግዴታና እዩ ትብል ሳራ